ህዝቢ ኣምላኽ፣ ሎማዓንቲ ኣብ ቅድሜኹም ዘለኹ ኣነ ሃዋርያ ቢንያም ጎደፋይ፣ መስራትን በዓል ራእይን ናይ ምልኣት መንፈስ ቅዱስ ሃዋርያዊ ተልእኾ ዓለም ለኻዊት ቤተክርስትያን እየ። ሎማዓንቲ ኣብ ቅድሜኹም ቀሪበ ዘለኹ ብዛዕባ ሓደ ነገር እዩ። እቲ ነገር ከኣኒ እግዚኣብሄር ብዘረድእና ነገር 9 ወርሒ ኣብ ሓደ ደር ጸኒሕና ኣለና። እቲ ኣንደር ጸቢብና፣ ካብ ዓቕምና ንላዕሊ ሙቐት፣ ኣገልግሎት ይኹን ህዝቢ ኣምላኽ ምቹእ ስለ ዝጸንሐ፣ ኣምላኽ ብዝረድእና እዚ ትሪእዎ ዘለኹም ቤት ጎይታ ሂብና ክንሰርሖ ጀሚርና ኣለና ማለት እዩ። ስለዚ ነዚ ክንሰርሕ ከለና ኣምላኽ ኣሚንና ናይ እግዚኣብሄር ድምጺ ብናይ እግዚኣብሄር ሓሳብ ኢና ንሰርሖ ዘለና። ስለዚ ኩላትኩም ህዝቢ ኣምላኽ ኣብ ዘለኹሞ ምዳና ከኣኒ ኣምላኽ ራእይ ሂብኩም ልብኹም ዘነቓቕሐ ምሳና ኮንኩም ክትዓዩ ብምሕረት ኣምላኽ ንሓተኩም ኣለና። ቃል ኣምላኽ ክዛረብ ከሎ ኣምላኽ ሰማይ ክቐንዓልና እዩ፣ ንሕና ባሮት ኣምላኽ ዲና ተሲና ክንዓይ ኢና ጽሑፍ እዩ። ስለዚ ሎማዓንቲ እዚ ስራሕ እዚ ብዘይ ወላ ሓደ ነገር ንኣምላኽ ኣሚንና ጀሚርና ኣለና። ኣነ ልበይ እግዚኣብሄር ኣብዚ ቤት ኣምላኽ ኣብዚ ዕዮ ኣምላኽ ኣበርክቶ ይገብር እየ ዝብል ዝኾነ ናይ ኣምላኽ ሰብ እዚ ዕድል እዚ ሎማዓንቲ ንጽዋዕ ኣለና ማለት እዩ። እዚ ዕዮ እዚ ዝዓይ ኣብ መንግስቲ ኣምላኽ መቸም ብዙሕ ዕዮ ከም ዝዓይ ክርድኦ ክኽእል ኣሎ ማለት እዩ። ዕዮ እዚ ናይ እግዚኣብሄር እዩ። እዚ ንዓይ ከለና ንቤት ምድቃስ፣ ንስራሕ፣ ንቢዝነስ ኣይኮነን። ህዝቢ ኣምላኽ ተመቺእዎ ካብ ሙቐትን ካብ ሃሩርን ወጺኡ ብንፋስ ምእንታን ክግልገል እዩ። ስለዚ ንሕና ሎማዓንቲ ጀሚርና ኣለና። ዝኾነ ሰብ ናይ ኣምላኽ ሰብ ኣነ ክሕግዝ ኣነ ክድግፍ እየ ዝብል እቲ ናትና ደገ ክፉት እዩ። ስለዚ ኣብ ታሕቲ ኣካውንት ኣለኩም፣ በቲ ኣካውንት ክትልእኹ፣ ክትሕግዙና፣ ክትሓባበሩና ንሓት ኣለና ማለት እዩ። ጎይታ ይባርኩም፣ ጸጉ የብዝሐልኩም፣ ኣምላኽ ምሳኹም እዩ። ብዝገበርኩም ነገር ከኣ ኣምላኽ ባርኩም። በጎይታ በኢየሱስ ስም ኣሜን።